ሰላምታኩም ይብዛሕ ኣብዘለኹምዎ ክቡራት ተኸታተልቲ ኤሪ መለዲ ኣብ ናይ ሎሚ መደበይ ድማ 182 ዓመት ገይሩ ዝርከብ ህቡብ ሩስያዊ ኤርትራዊ ስነ-ጥበበኛ ኣሌክሳንደር ፑሽኪን መን እዩ እትብል እያ ክትከውን ሰናይ ምክትታል እናተመንኹ ናብቲ መደብ ክዝግረኩም ኣሌክሳንደር ፑሽኪን ብፍርያቱ ብደረጃ ዓለም ዓብዪ ዝና ዘጥረየ ሓደ ካብ ዓበይቲ ፀሓፍቲ ሩስያ እዩ ኣበርክትኡ ግን ኣብ ናይ ሩስያ ስነ ፅሑፍ ጥራይ ኣይኮነን ዘሕፀረ ዝነበረ ብሓፈሻ እቲ ናይ መበል 1920 ክፍለ ዘመን ስነ ፅሑፉ ዝፀለወ ደርማስ ስነ-ጥበበኛ እናተባህለ እዩ ዝግለጽ ኣሌክስ ካብ ኣቦኡ ሰርገቪች ፑሽኪን ካብ ኣዲኡ እናረስዳ ፑሽኪን ብ6 ሰነ 1799 ኣብ ከተማ ሞስኮ ተወሊዱ ፑሽኪን በቡኡ ካብ ልኡላዋን ራስ ኮይኑ በዲ ድማ ሓረግ ትውልዲ ካብ ኣብርሃም ሃኒባል እዩ ኣብርሃም ሃኒባል ማለት ብናይ ቅድም ግዜ ኣብ ምድሪ ኣቢሲንያ ብናይ ሕጂ ኤርትራ ብንጹር ኣከባቢ ድዋርዋ ኣብ እትርከብ ዓደለጎ ዝበሃል እዩ መበቀሉ ፑሽኪን ኣብ ዝተወልደሉ እዋን ስድራ ቤቱ ዝነበሮም ሃብትን ዝናን እናጎደለ መፀሞ ናብቲ ዝተሓተ ደረጃ ልኡላውያን ቤተሰብ ወረዱ በዚ ድማ ኣቦኡ ብዙሕ ጉሃየን ተጨነቐን ኣዲኡ ድማ በቲ ዘጋጠመ ኩነታት ንፑሽኪን ምስ ሓንቲ ነርስ ንበይኑ ሓዲጋቶ ዓዲ ቀየረት ንዕድሉ ፑሽኪን ግን ኣይተደርበየን ካብ 1811 ክሳብ 1817 ንደቂ ልኡላውያን ዝውሃብ ዝነበረ ፍሉይ ትምህርቲ ክከታተል ዓዲ ረኸበ ይኹን እምበር ኣብ ዝበዝሕ ናይቲ ዝቐስሞ ዝነበረ ዓውድታት ትምህርቲ ዝናኣ ተምሃራይ ኣይነበረን ኣብ ስነ ፅሑፍ ሩስያን ፈረንሳን ግን ፍሉይ ፍቕርን ኣደቦን ኣሕደረ ነቲ ዝተመደበሉ ትምህርቲ ከዓ ዛዘሞ ትምህርቲ ድሕሪ ምውድኡ ፑሽኪን ምስ ስምን ዝናን ልኡላውያን ቤተሰብ ዘይከይድ ከም መስተ ኣብ ክፉት ቦታ ዝኣመሰሉ ዘይስነ መግባራዊ ህይወት ዝመርሕ ዝነበረ ፑሽኪን ዝበዝሕ ፍርያቱ ካብ 1814 ክሳብ 1817 ወዲ 15 ዓመት ኣብ ዝነበረሉ ግዜኡ ፅሒፍዎ ኣብዚ ግዜ እዚ ኣስታት 130 ግጥምታት ኣብርከተ እንተኾነ ግን ግጥምታቱ ንሕትመት ይበቅዕ ኣይነበረን ምክንያቱ ንህዝቢ ኣንጻር ገዛእቲ ድርብታት ዘለዓል ትሕዝቶ ስለ ዝነበሮ ኣብ 1820 ፑሽኪን ሩስላዋን ሉድላን ዘርስታ ቀዳሚት ናይ ትረኻ ግጥሙ ዛዘመ እታ ግጥሚ ፍቕራዊት ኮይና ብመሳጥን ዘድንቕን ጥበብ ዝተለቀት እያ ዝነበረት ካብቲ ኣቐዲሙ ብካልኦት ሩስያዋን ገጠምቲ ዝፀሓፍ ዝነበረ ብዝተፈለየ ኣገባቢኡ ኣዳልይዋ ፍቕራዊ ብምዃና ድማ ንሕትመት በቕዐት እዛ ግጥሚ ድሕሪ ምሕታማ ብሰንኪ ኣቐዲሙ ፅሕፎ ዝነበረ ፀረ ትዛር ዝቃወም ናይ ፖለቲካ ግጥምታቱ ብዘይወለንትንኡ ናብ ደቡብ ሩስያ ተሰደን ምንቅስቓሳቱ ተሓፅረን ፑሽኪን ካብ 1820 ክሳብ 1823 ኣብ ዝተፈላለየ ቦታታት ናይ ደቡብ ሩስያ ግዜኡ ከም ሕዩር ኮይኑ ኣሕሊፍዎ ብፍላይ ድማ ኣብ ከተማታት ቆዛይንን ክራይምን ፑሽኪን ከም ናይ መንግስቲ ስራሕተኛ ኮይኑ እውን ኣገልግል እዩ ኣብ 1823 ድማ ናብታ ኣዝዩ ዝፈትዋ ኣብ ፅሑፋቱ ዝጠቐሳ ከተማ ኦዴሳ እዩ ኣቢሉ ክልተ ዓመታት ኣብታ ከተማ ኣብ ፀንሓሉ ከዓ ሓያሉ ግጥምታት ኣፍርዩ ሰለስተ ምዕራፋት ናይታ ኦጉን ኦንዲጅን ዘርስታ ፅሕፍቲ እውን ኣዳልወ ኦጉን ኦንጅን ኣብ 1824 ተጀሚራ ኣብ ወርሒ ነሓሰ 1831 ተዛዚማ ብውሕሉል ኣፀሓሓፋ ዝገጠመ ሙዚቃዊ ድራማታት ዕድመታትን እውን ፀሓፈ ብ1831 ድማ ምስ ናታሊ ጎንቸፋሮ ሓዳር መስረቶሞ ሰለስተ ቆልዑ ድማ ወለዱ እንተኾነ ግን ምዛ ቀዳመይቲ ሰበይቱ ብዙሕ ሕጉስ ህይወት ኣይሕለፈን ኮነ ድማ ምስታ ኣዝያ ምጩት ጎርዞ ተመርዓወ ብሰንካ ከዓ ምስ ሓደ ካብ ደለይታ ክሳብ ባእሲ በፅሐ ኣብ መንጎ ክልቲኦም ዝተገብረ መንቀዲሙ ቀትለ ዝዓይነቱ ተኽሲ ዝነብሮ ብምውራድ
ተወጊኡ ብፍራንች ዓተን ጥሪ 1837 ኣመበል 38 ዕድሚኡ ካብዚ ዓለም ብሞተፈልየ ሃንደበታዊ ሞድማ ኣብ ኣፍቀርቲ ጽሑፋቱን ግጥምታቱን ከቢድ ሓዘን ኣስዓበ ፑሽኪን ሞተ እምበር ጽሑፋቱ ገና ህያዋን እዮም ዘለዉ ዘጊድ ድማ ይንበቡ ይትርጎሙን ኣብ መድረኻትን ካልእ ኣጋጣሚታትን ይዕየዩን ኣለዉ ሩስላን ሉድላን ኦጎን ኦንጂን ኩን ኦፍ ስታዳስ ከምኡ ውን ጎልደን ኦክረል እተን ብመልክዕ ኦፔራ ዝቐርባ ዘለዋ ኣዝየን ህቡባት ስራሓት ፑሽኪን እየን Thank you.